مستيات بيتنا مستيات بيتنا نحكي عن مثل إرتران من صغراء استفال عليه الصحفات تنقص أصل مثلتاتن كعدم محتتاتن حيزا بذكر عيسك برعب إننا ترى الوضع التغرب مدبيا كفوتي لساني من يوز عطواني هاي سجد عني عبد أحوت ملاخي وخبنا مسري فتحي كما يتوعلو كبرات تخطة تلتنا لومي سولوس سالسة سنة خلت تشحن عسران دقيمنا تمليسناكم علينا حجون نتي بنهري زون افزلو ابي ايتوبيا تفتي رزلو كنتات زغلتن نحدش معباليتاتون زتمت حستو اينا حيزنا مزينا زلنا تخطاتلونا دحرموت هبوب دمصاوي حاجالو هندسا ابي ايتوبيا حدش بوليتيكاوي كنتات معبل كمزلو زتفلاليا نيوصاي معكنا زين عالم كصبصبا جميرنا لو ኢትዮጵያ ለም ማዓልቲ ኣብ ኣዲስ ኣበባን ካልኦት ክፋላት እታ ሃገርን ብፍላይ ከዓ ኣብ ክልል ኦሮሞ ዓበይቲ ህዝባዊ ናዕብታት ከተእንግድ ውዒላላ ዶቸ ቬለ ኣብ ድሕረ ገጹ ኣስፊርዎ ከም ዘሎ ጀዋር መሓመድን በቀለ ገርባን ኣብ ትሕቲ ቁፅፅር ንምውዓል ኣብ ዝተገብረ ስርሒት ኣብ መንጎ ናይ ፌደራልን ናይ ክልል ኦሮሞን ናይ ፀጥታ ሓይልታት ግጭት ከም ዝነበረ ይኹን እምበር ጀዋር መሓመድን በቀለ ገርባን ኣብዚ እዋን ኣብ ማእሰርቲ ከም ዝርከቡ ንኦሮሞ ሜድያ ኔትወርክ ከም ምንጪ ብምጥቃስ ፀብፂብሎ ኦኤምኤን ብዝብል ኣሕፅሮተ ቓል ዝፍለጥ ኣብ ደገ ተመስሪቱ ድሓር ግን ናብ ኣዲስ ኣበባ ዝገዓዘ ትካል ዜና ኦሮሞ ሜድያ ኔትወርክ ቤት ፅሕፈቱ ሎሚ ብፌደራል ከም ዝተዓፅወን ሰራሕተኛታቱ ከዓ ከም ዝተኣስሩን ዶቸ ቬለ ክፍሊ ፕሮግራም ኣምሓርኛ ወሲኹ ኣሓቢሩሎ ትማሊ ሶኒ ድምፃዊ ሓጫሉ ህንዲሳ ድሕሪ ምቕታሉ ከዓ ኣብ ከተማታት ኣዲስ ኣበባ ኣምቦ ኣዳማ ጅማን ሓረርን ሓዊስካ ኣብ ብዙሕ ከባቢታት እቲ ሃገር ዕግርግር ተላዒሉሎ እቲ ዝካየድ ዘሎ ዕግርግር ንደገ ከይወፅእን ኣብ ልዕሊ ስምዒታት ህዝቢ ኦሮሞ መጋደዲ ሓዊ ከይሳወርን ብምስጋእ መንግስቲ ኢትዮጵያ ንመርበብ ሓበሬታ ኢንተርነት ዓፅዎ ኣሎ ትውልድ ዓዲ ድምፃዊ ሃጫሉ ኣብ ከተማ ኣምቦ ብምዃኑ ስነስርዓት ቀብሪ እውን ኣብኡ ክኸውን ብምውሳኑ ሬሳ ናብ ኣምቦ ክልኣኽ ኣብ ዝተገብረሉ ህዝቢ ኣብ ኣዲስ ኣበባ ክቕበር ኣለዎ ብዝብል ተቃውሞ ሬሳ ከይሓልፍ መንገዲ ስለ ዝዓፀው ሬሳ ድምፃዊ ሃጫሉ ካብ መንገዲ ናብ ከተማ ኣዲስ ኣበባ ከም ዝተመልሰን ድሓር ግን ብሄሊኮፕተር ናብ ከተማ ኣምቦ ከም ዝተወስደን ተፈሊጡሎ እዚ ከምዚ ኢሉ እንከሎ ኣብ ከተማ ሃረር ብዝተኻየደ ተቃውሞ ተተኺሉ ዝነበረ ሓወልቲ ራእሲ መኮንን ፈሪሱን ብሰልፈኛታት ተሰባቢሩን ተጎቲቱን ናይ መካይን ጎማታት እውን ኣብ ጎደናታት ተቓፂሎም ኣብ ከተማ ድሬዳዋ እውን ፍርሒ ነጊሱ ከም ዘሎን ሓሓሊፉ እውን ተኽሲ ይስማዕ ምህላውን ዶቸ ቬለ ኣረጋጊፅዎ ኣሎ ብፍላይ ኣብ ከተማ ኣዳማ ግን ናይ መንግስቲ ህንፃታት ብሰልፈኛታት ይቃፀሉ ከም ዘለዉ ኣብ ከተማ ጅማ እውን ዝተቓፀሉ ሆቴላት ከም ዘለዉ ካብ ኢትዮጵያ ዝተላእኩ ኣሳእል የርእዩ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ኣብ ፌስቡክ ንቕትለት ሃጫሉ ኣመልኪቱ ከምዚ ክብል ፅሒፉሎ ክቡር ህይወት ከሲርና ኢና ናይ ዝፍት እውን ዝድነቕን ስነ ጥበባዊ ሕልፈተ ህይወት ምስ ተሰምዐ ኣብ ከቢድ ሓዘን እንርከብ ፅንዓት ይሃበና ኢሉ ጠቕላሊት ዓቃቢ ሕጊ ኣዳነች ኣበበ ብወገና ንሃጫሉ ዝቐተሉ በዓል መን ይኹኑ ብዘየገድስ ብሕጊ ዓስቦም ክቕበሉ እዮም ኢላላ ሬሳ ሃጫሉ ኣብዲሳ ኣብ ዝቕፅላ መዓልትታት ኣብ ከተማ ኣምቦ ከም ዝፍፀም ቤተሰቡን ዝምልከቶም ኣካላትን ስለ ዝተረዳድኡ ስነ ስርዓት ቀብሩ ብኽብሪ ንኽፍፀም ስራሕ ተጀሚሩሎ በዚ መሰረት ኣብ ክልል ኦሮሞ ንዝስዕባ ሓሙሽተ መዓልትታት ባንዴራ ኢትዮጵያ ከም መግለፂ ሓዘን ኣብ ፍርቂ ክስቀለ ክቡራት ተኸታተልቲ መስትያት ቤትና እዚ ክሳብ ሕጂ ዘቕረብናልኩም ሓበሬታ ከም ምንጪ ንዶቸ ቬለ ብምጥቃስ ክንከውንን ከለና ሎሚ ድሕሪ ቀትሪ ኣብ ጀርመን ዓብዪ ተፈላጥነት ዘለዋ ሽፒገል ዝተባህለት ናይ ኦንላይን መፅሄት ኣብዚ ዛዕባ ካብ ዝፀሓፈቶ ከዓ ገለ ክንብለኩም እታ መፅሄት ንዘቕረበቶ ፅሑፍ ከቢድ ዕግርግር ኣብ ርእሲ ከተማ ኢትዮጵያ ኣብ ኣዲስ ኣበባ ክትብልያ ኣርእስቲ ሂባቶ ብምቕፃል ድሕሪ ሞት ድምፃውን ናይ ኦሮሞ ኣክቲቪስትን ሃጫሉ ሃብዲሳ ኣብ ኣዲስ ኣበባ ዘይምርግጋእ ድሕር ምርኣዩ መንግስቲ ከም ልማዱ ኢንተርነት ዓፅዩ ኣብይ ኣሕመድ ድማ ናይ መፀናንዒ መግለፂ ኣውፅዩ ኢላ
ጌቱ ኣርጋው ዝተባህለ ሓላፊ ፖሊስ ኮሚሽን ከተማ ኣዲስ ኣበባ እቲ ቅትለት ትማል ሶኒ 99 ፍርዓን ከም ዝተፈፀመን ጥርጡራት ከዓ ተታሒዞም ከም ዘለዉ ድሕሪ ምሕባሩ ጠንቂ ናይቲ ቅትለት እንታይ ምዃኑ ክሳብ ሕጂ ከም ዘይፍለጥ ገሊጹ። ጀርመናዊት መጽሔት ሽፒግል ቀጺላ ህዝቢ ኦሮሞ ኣብ ኢትዮጵያ ካብ ዝርከቡ ልዕሊ 80 ዝኾኑ ብሄራት እቶም ዝበዝሐ ቁፅርን ዝሰፍሐ መሬትን ዝውንኑ ህዝቢ ምዃኖም ድሕሪ ምግላፃ ህዝቢ ኦሮሞ ብዝገበርዎ ዓበይቲ ተቃውሞታት ኣብ ዓመተ 2018 እቲ ሽዑ መራሒ ኢትዮጵያ ዝነበረ ሃይለማርያም ደሳለኝ ብገዛእ ፍቓዱ ካብ ስልጣኑ ክእለ ኣገዲዶም እዮም። ንዕኡ ንምትካእ ከዓ ተወላዲ ኦሮሞ ዝኾነ ሓድሽ ቀዳማይ ሚኒስተር ከም ዝተሸመን እቲ ዝመፀ ሓድሽ መራሒ ብዝተገብረሉ ተስፋ እውን ሽልማት ኖቤል ሰላም ከም ዝተቐበለን ፀኒሑ ግን ኣብ ትሕቲ ምሕደራ ኣብይ ኣሕመድ ኣብ ኢትዮጵያ ዓሌት ዝመንቀልዩ ዕግርግራት ከም ዝበዝሐን ብፍላይ ብተወለድቲ ኦሮሞ ተቃውሞታት ይመፀኹም ዘሎን ብኣህጉራዊ ደረጃ እውን እንተኾነ እቲ ብብዙሓት ተስፋ ዝተገብረሉ መራሒ ከም ዝተፀበይዎ ከም ዘይኮነን ሕልሞም ከም ዝተሰብረን ይገልፁ ኣለዉ ክትብል ፅሑፋ ኣጠቃሊላ። ክቡራት ተኸታተልቲ መስትያት ቤትና ሕጂ ኣብ እስቱድዮ ኮይንና ኣብ ምምላእ ድምፅን ከለና ካብ ኣጃንስ ፍራንስ ፕረስ ዝረኸብናዮ ሓበሬታ ናባኹም ከነብሎ ወሲና ኣለና፣ ተኸታተሉና። ሎሚ ኣብ ኢትዮጵያ ብዝውዓለ ዕግርግር ናይ 4 ሰባት ህይወት ከም ዝሓለፈ ተረጋጊጹ ኣሎ። ደሳለኝ ፍቓዱ ዝተባህለ በዓል ሞያ ሕክምና ካብ ከተማ ኣዳማ ንኣጃንስ ፍራንስ ኣብ ዝሃቦ ሓበሬታ ብኣባላት ፀጥታ ብጥይት ዝተሃርሙ ሰባት ናብቲ ንሱ ዘለዎ ሆስፒታል ከም ዝመፁ ገሊጹ። ንሱ ኣስዒቡ ካብኣቶም እቶም ሰለስተ ድሮ ከም ዝመቱን ተወሰኽቲ ብከቢድ ዝቆሰሉ ከዓ ሕክምና ይግበረሎም ከም ዘሎ ተዛሪቡ። ሓደ ካልእ ካብ ምዕራብ ሃረርጌ ስም ከይጠቐሰ ንኣጃንስ ፍራንስ ፕረስ ከም ዝኽብል ሓበሬታ ኣቐቢሉ። ሓደ ቤተሰበይ ብሰንኪ ተወላደ ኣምሓራ ምዃኑ ብሓደ ኦሮሞ ብዘይፈልጦ ጉዳይ ተቐቲሉኒ ኣሎ። እቲ ሰብ ፍጹም ፖለቲከኛ ኣይነበረን፣ ሎሚ ግን ብሞት ሃጫሉ ኣሳቢቦም ብኻራ ቀቲሎም ኣለዉ ኢሉ። ኤምነስቲ ኢንተርናሽናል ብወገኑ ሎሚ ኣብ ኢትዮጵያ ብዝውዓለ ጎንፂ ሰባት ተጎዲኦም ከም ዘለዉ ፈሊጥና ኣለና። ቁፅሮም ክንደይ ከም ዝበፅሕን ተወሳኺ ሓበሬታን ከይንፈልጥ ግን መስመር መራኸቢታት ኢንተርነት ኢትዮጵያ ተዓፅዩ ስለ ዘሎ ተሸጊርና ኣለና ክብል መግለፂ ኣውፂኡ ኣሎ። ኣብ ኣዲስ ኣበባ ዝርከብ ኤምባሲ ኣሜሪካ ሎሚ ኣብ ርእሲ ከተማ ኣዲስ ኣበባ ሰልፍን ማእሰርትን ከም ዝነበረ ከምኡ ውን ሕልፍሕልፍ ኢሉ ዝስማዕ ድምፂ ጠያይቲ ከም ዝነበረ መስኪሩ ኣሎ። ጎደናታት ኣዲስ ኣበባ ፀጥ ኢሉ ከም ዝውዓለ፣ ገለገለ ኣብ ማእከለታ ከተማ ዝርከቡ ትካላት ንግዲ ግን ተኸፊቶም ከም ዝውዓሉ እውን ጠቒሱ ኣሎ። ኤምባሲ ኣሜሪካ ኣስዒቡ ገለ ጉጅለ ሽም ሃጫሉ እናጠቐሱ ባንዴራ ኦሮሞ ከውለብልቡ ከም ዝረኣየን፣ እቶም ጉጅለ ሃጫሉ ደምካ ንብላሽ ተኻዒቡ ኣይክነብርን እዩ እናበሉ ክጭርሑ ከም ዝሰምዐ ኣብ ፅሑፉ ኣስፊሩ ኣሎ። ሞት ድምፃዊ ሃጫሉ ሃብዲሳ ንብዙሓት ተወለድቲ ኦሮሞ ኣቕርሒንዎም ብምህላው ኣብ መላእ ዓለም ዝርከቡ ተወለድቲ ኦሮሞ ተኣኻኺቦም ንመዋቲ ናይ ሽምዓ ዝኽሪ ክገብርሉ ጀሚሮም ኣለው። ህዝቢ ኢትዮጵያ ነቲ ሕጂ ኣብቲ ሃገር ብልዑል ቁፅሪ እናስፋሕፍሐ ዝመፅእ ዘሎ ቫይረስ ኮሮና ከይዓጠጦ ብፖለቲካዊ ናህሪ ተደሪኹ ብኣሸሓት ዝቁፀር ህዝቢ ርሕቀቱ ከይሓለወ ይራኸብ ኣሎ። እቲ ሕማም ካብ ገፅ ምድሪ ከም ዝጠፍአ ክሳብ ዝመስል ከዓ ህዝቢ ሃሙን ቀልቡን ኣብቲ እዋናዊ ፖለቲካዊ ምዕባለታት ኣተኪሩ ነቲ ሕማም ሸለል ኢልዎ ኣሎ። እቲ ኩነታት ከምዚ እንተቐፂሉ ግን ካብቲ ብጎንፂ ክስዕብ ዝኽእል መቕዘፍቲ ናይቲ ብዓይኒ ዘይርአ ደቂቕ ቫይረስ ማህሰይቲ ክገድድ እዩ። መንግስቲ ኢትዮጵያ ነዚ ፈታን መድረኽ ብኸመይ ክሓልፎ እዩ ቀሲልካ ዝርአ እኳ እንተኾነ፣ ኢትዮጵያ ግን ኣብ ክትወፆ ዘይትኽእል ፖለቲካዊ ተኼላ ዝኣተወት ሃገር ኮይና ከም ዘላ ብፍፁም ዘየጠራጥር ነገር ኮይኑ ኣሎ። ክቡራት ተኸታተልቲ መስትያት ቤትና እምበኣር ንሕጂ ዘደለናልኩም ትሕዝቶ እዚ ክሰምዕዎ ፀናሕኩም ነይሩ። ኣብ ቀረባ ብካልእ ብተመሳሳሊ ኣርእስቲ ክንራኸብ ኢና። ሰላም። መስትያት ቤትና፣ መስትያት ቤትና ንሓቀኛ ምስሊ ኤርትራ ንምንፅብራቅ ዝተፈላለየ ፅሑፋት ተንቀሳቃሲ ምስልታትን ቃለ ምሕትታትን ሒዛ ብዘካርያስ ክብሪ ኣብ እናተራድወት እትቐርብ መደብ እያ። ፎቲ ልሳነይ መን ዝዓፅወኒ ኣይሰገድን ኣነ ኣብጣዖት ምላኺ ኣጣውኺ ግና መሰለይ ፍትሒ